إن الحمد لله نحمده حمدا كثيرا طيبا مباركا ملء السماوات والأرض، نحمده ونستعينه ونستغفره ونتوب إليه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلن تجد له وليا مرشدا. والصلاة والسلام الأتمان الأكملان على قائد الغر المحجلين، سيد الأولين والآخرين، محمد بن عبد الله وعلى آله وصحبه الطيبين الطاهرين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام، إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، ክቡራት ኣሕዋት፣ السلام عليكم ورحمة الله وبركاته. إن شاء الله تعالى ሎሚ ሱረት ዱኻን ካብ ኣያ መበል 17 ክንጅምር ኢና إن شاء الله تعالى. أعوذ بالله من الشيطان الرجيم. ولقد فتنا قبلهم قوم فرعون وجاءهم رسول كريم أن أدوا إلي عباد الله إني لكم رسول أمين وأن لا تعلوا على الله إني آتيكم بسلطان مبين وإني عذت بربي وربكم أن ترجمون وإن لم تؤمنوا لي فاعتزلون. فدعا ربه أن هؤلاء قوم مجرمون. فأسر بعبادي ليلا إنكم متبعون. واترك البحر رهوا إنهم جند مغرقون. كم تركوا من جنات وعيون. وزروع ومقام كريم. ونعمة كانوا فيها فاكهين. كذلك وأورثناها قوما آخرين. فما بكت عليهم السماء والأرض وما كانوا منظرين. ولقد نجينا بني إسرائيل من العذاب المهين من فرعون إنه كان عاليا من المسرفين. ولقد اخترناهم على علم على العالمين. وآتيناهم من الآيات ما فيه بلاء مبين. إن هي إلا موتتنا الأولى وما نحن بمنشرين. فأتوا بآبائنا إن كنتم صادقين. أهم خير أم قوم تبع والذين من قبلهم أهلكناهم إنهم كانوا مجرمين. إن شاء الله تعالى እዘን ዝቐራእናየን ኣያታት ክንፍስርን ክንትንትንን ኢና። ኣላህ ስብሓነሁ ወተዓላ ብደገፉን ሓገዙን ምሳና ክኸውን ዱዓና ናብ ኣላህ ስብሓነሁ ወተዓላ ነመሓላልፍ። يقول الله سبحانه وتعالى: ولقد فتنا قبلهم قوم فرعون وجاءهم رسول كريم. ኣላህ ስብሓነሁ ወተዓላ ንሙሽሪኪን ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ዝነበሩ ንዕኦም በቲ ዛንታን ታሪኽን ናይ ፊርዖን የዘኻኽሮም ኣሎ ማለት እዩ። ቅድሚ ሕጂ እውን ኣላህ ስብሓነሁ ወተዓላ ልኡኽ ልኢኹ ንከሓድቲ ኣብ ፈተና ኣእትይዎም እዩ። እሶም ከኣ ቀውም ፊርዖን እዮም ነይሮም ቅድሚ እዞም ሰባት እዚኦም። ኣላህ ስብሓነሁ ወተዓላ ኢዘን ኩሉ ግዜ ልኡኽ እናለኣኸ ነቶም ተጋግዮም ዘለዉ፣ ነቶም መገዲ ኢማን ገዲፎም መገዲ ክሕደት ሒዞም ዘለዉ ምእንቲ ናብ ሓቂ ንኽመልሶም ልኡኽ ይልእከሎም ማለት እዩ። እዚ መልእኽቲ እዚ ንገዛእ ርእሱ ንዕኦም እንታይ እዩ? ዓቢ ፈተና እዩ። ምኽንያቱ ወዲ ሰብ ካብቲ ዝለመዶን ካብቲ ነዊሕ ዓመታት ካብ ኣቦኡን ኣቦሓጎኡን ኣቦሓጎታቱን ኩሎም ካብኦም ዝወረሶ ናይ ባህሊ ይኹን ናይ እምነት ዝጸንሖ ንዕኡ ንክትቅይሮ ከቢድ ስለ ዝኾነ፣ እሞ ኸኣ ልኡኽ መጺኡ ሕጂ ኣነ ካብ ኣላህ ተላኢኸ መጺኤ፣ እዚ ትገብርዎ ዘለኹም ጌጋ እዩ፣ እዚ ሒዝኩሞ ዘለኹም ዲን ቅኑዕ ኣይኮነን ክብለካ ከሎ እንታይ እዩ እዚ ንገዛእ ርእሱ ንዓኻ ዓቢ ፈተና ኸውን ማለት እዩ። ትፍተን ኢኻ ዘለኻ፣ ኣብ ፈተና ኢኻ ትኣቱ ዘለኻ ማለት እዩ። ወይ ክትዕወት ኢኻ ወይ ከኣ ክትወድቕ ኢኻ። ፈላህ ስብሓነሁ ወተዓላ ንበኒ እስራኤል ንቀውሚ ፊርዖን ንፊርዖን ንህዝቡን ልኡኽ ልኢኹሎም ነይሩ። እሱ ኸኣ ዓቢ ፈተና እዩ ነይሩ። ኣብዚ ፈተና እዚ እውን ቀውሚ ፊርዖን ኣይተዓወቱን። ምኽንያቱ ነቲ ኣላህ ስብሓነሁ ወተዓላ ዝለኣኾ ነቢይ፣ ነቲ ኣላህ ስብሓነሁ ወተዓላ ዝለኣኾ ልኡኽ ኣይተቐበሉን። ፈኢዘን ኣላህ ስብሓነሁ ወተዓላ የቁል፣ እዞም ሰባት እዚኦም ኣላህ ስብሓነሁ ወተዓላ ልኡኽ ልኢኹሎም። ወጃአሁም ረሱሉን ከሪም። መን እዩ? ሙሳ ዓለይሂ ሰላም፣ ከሊሙላህ፣ ምስ ኣላህ ስብሓነሁ ወተዓላ ተዛረበ። እዚ ሰብ እዚ፣ እዚ ክቡር ልኡኽ እዚ ኣላህ ስብሓነሁ ወተዓላ ዝመረጾ ልኢኹሎም። ክልእከሎም እንከሎ ኸዓ እንታይ እዩ ካብቲ ሓደ ሒዝዎ ዝመጸ መልእኽቲ? ኣን ኣዱ ኢለየ ዒባደላህ። ኣንታ ፊርዖን፣ ነዞም ህዝቢ በኒ እስራኤል ተዋርዶም ዘለኻ፣ ኣጽቢብካሎም ዘለኻ፣ እሶም በቲ ናይ ብሓቂ ጎይታ ዝኣምኑ ሰባት እዮም። ስለዚ ኣነ ንዕኦም ናጻ ንኸውጽእ እየ መጽየ ዘለኹ ካብቲ እስኻ ጨኪንካዮም ዘለኻ። ስለዚ እዞም ባሮት ኣላህ፣ እዞም ሰባት እዚኦም ፈንዎም ኢኻ፣ ግደፎም ኢኻ፣ ኣነ ሒዘዮም ክኸይድ፣ ኣነ ክወስዶም ኣብ ካልእ ዓዲ፣ ኣብ ዝነብርዎ ቦታ፣ ኣብቲ ኣላህ ስብሓነሁ ወተዓላ ዝሃበኒ ቦታ፣ ኣብኡ ከይዶም ንኣላህ ስብሓነሁ ወተዓላ ከም ግቡእ ክምለኽዎን ከም ግቡእ እቲ ንዕኡ ዝግባእ ናይ ኣምልኾት ይኹን ናይ ዒባዳ ክብዎ ኢሉ፣ እዚ እቲ ሓደ መልእኽቱ ነይሩ ማለት እዩ። ነዚ ተላኢኸ ኢሉ መጺዎ ማለት እዩ። ከማ ቃል ኣላህ ስብሓነሁ ወተዓላ፣ فأرسل معنا بني إسرائيل ولا تعذبهم قد جئناك بآية من ربك والسلام على من اتبع الهدى ኢሎም ሙሳን ሃሮንን ንፊርዖን ከምዚ ገይሮም እውን ተዛሪቦሞ ነይሮም። ንበኒ እስራኤል ምሳና ስደዶም ኢኻ፣ ኣይትጨኩኖም፣ ኣይትጨፍጭፎም፣ ኣይተጻብበሎም። ሙሳ ዓለይሂ ሰላም ምስ ተላእከ እውን እንታይ ኢልዎም? ረሐመኩሙላህ። أن أدوا إلي عباد الله ምስ በሎም፣ إني لكم رسول أمين፣ ኣነ እውን ኣላህ ስብሓነሁ ዝለኣኸኒ ልኡኽ እየ፣ እሙን ዝኾንኩ ልኡኽ እየ እውን። እቲ ኣላህ ስብሓነሁ ወተዓላ ዝለኣኸኒ ከምቲ ዝበለኒ የብጽሕ፣ ከይወሰኽኩ ከይነከኹ። ስለዚ እሙን ልኡኽ ክኸውን እንከሎ ኸዓ እንታይ ክትከውን ኣለካ ማለት እዩ? ኣይሕሱን ማለት እዩ። ስለዚ ክኽተልዎ እዩ ነይርዎም ከም ግቡእ። ፈላህ ስብሓነሁ ወተዓላ እምነቱን እቲ ተኣማምነቱን ይነግሮም ኣሎ። ናይ መን? ናይ ነቢና ሙሳ ዓለይሂ ሰላም። ወኣላ ተዕሉ ዓለላህ። እዚ መልእኽቲ እዚ ኸዓ ካብ መን እዩ ዝመጸኩም ዘሎ? ካብ ኣላህ ስብሓነሁ ወተዓላ። ኣነ ካብ መን እየ ተላኢኸ? እቲ ሒዘዮ መጽየ ዘለኹ መልእኽቲ ካብ መን እዩ? ካብ ኣላህ ስብሓነሁ ወተዓላ። ስለዚ እዚ ኣላህ ስብሓነሁ ወተዓላ ዝሃበኩም፣ ዝለኣኸልኩም መልእኽቲ ብትዕቢት ኣይትንጸግዎ ኢኹም። ወኣላ ተዕሉ፣ ኣልዕሉ ሁወ ልእስትክባር፣ ትዕቢት ማለት እዩ። ካብ ሓቂ ምቕባል ተዓቢኻ ንዕኡ ይትንጸግ። ወኣላ ተዕሉ ዓለላህ። እንተ ደኣ እዚ ኣቢኹም ንመን ኢኹም ትዕበይሉ ዘለኹም? ንኣላህ ስብሓነሁ ወተዓላ። ምኽንያቱ ትእዛዝ ናይ ኣላህ ኢኹም ትዕብሩ ዘለኹም። ኢዘን ኣይዓጀበኩምን ማለት እዩ። እቲ ትእዛዝ ናይ ኣላህ ስብሓነሁ ወተዓላ ቅጭጭ ኣይበለኩም፣ ወላ ሓንቲ ኣይተሰማዓኩምን። ስለዚ ሻላ ትርእይዎ ኣለኹም። ፈኢዘን ነቲ ናይ ኣላህ ስብሓነሁ ወተዓላ መገዲ ካብ ኣበኹም፣ እዚ ንናይ ኣላህ ስብሓነሁ ወተዓላ ትእዛዛት ንኣላህ ስብሓነሁ ወተዓላ ምሕሳርን ንኣላህ ስብሓነሁ ወተዓላ ዘይምቕባልን ስለ ዝኾነ ተጠንቀቑ ይብሎም ኣሎ። ወኣላ ተዕሉ ዓለላህ ኢኒ ኣቲኩም ብሱልጣንን ሙቢን። كما يقول الله سبحانه وتعالى كذلك: إن الذين يستكبرون عن عبادتي سيدخلون جهنم داخرين. فكل من أبى عبادة الله، ንኣላህ ስብሓነሁ ወተዓላ ካብ ኣምልኾት ንኣላህ ስብሓነሁ ወተዓላ ምሃብ እንተ ደኣ ኣብዩ፣ እዚ ሰብ እዚ እንታይ እዩ? ይዕበ እዩ ዘሎ ማለት እዩ። ትዕቢት ኣለዎ ነቲ ናይ ኣላህ ስብሓነሁ ወተዓላ ንኸይቅበል። ወሙሳ ዓለይሂ ሰላም እውን ኣነ እዚ መልእኽቲ እዚ እውን ሒዘልኩም መፅየ ዘለኹ ጥራይ ኢደይ ኣይመፃእኩን፣ بل أتيتكم بسلطان مبين وهو المقصد آيات ተኣምርን በብዓይነቱ ምልክታት ናተይ ሓቅነትን ንመልእኽቲ ኣላህ ስብሓነሁ ወተዓላ ከም ምዃኑ ዘረጋግፅ በብዓይነቱ ጭብጥታትን ተኣምራትን ካልእ ነገራት ሒዘልኩም መፅየ ኣለኹ። ስለዚ እቲ ሒዘዮ መፅየ ዘለኹ ብሩህ እዩ፣ ግሉፅ እዩ፣ ዘጠራጥር ኣይኮነን። ኩልኹም ክትርድእዎን ክትበፅሕዎን ትኽእሉ ኢኹም። ኣእምሮ ዘለዎ ሰብ በቲ ኣላህ ስብሓነሁ ወተዓላ ዝሃቦ እዚ ኣነ ሒዘዮ መፅየ ዘለኹ ፈፂሙ ክነፅጎ የብሉን። እንታይ ደኣ ግዴታ ክቕበሎ እዩ ዘለዎ። إني آتيكم بسلطان مبين። ወሙሳ ዓለይሂ ሰላም እቲ ሒዝዎ ዝመፀ ኣያታት ቀሊል ኣይነበረን። ብዙሕ እዩ ነይሩ፣ ተደጋገመ እዩ ነይሩ። في تسع آيات ኣላህ ስብሓነሁ ወተዓላ ትሽዓተ ዓበይቲ ናይ ተኣምር ሙዕጂዛት ኣምፂእሉ ማለት እዩ። ላኪን ቀውሚ ፍርዖን እናረኣይዎ ከለዉ እዚ ኩሉ ኣይኣመኑን። ስለዚ ክኽሕድ ዝደለየ ወላ ሑጃ እናረኣየ ከሎ፣ ተኣምር እናረኣየ ከሎ፣ ሙዕጂዛ እናረኣየ ከሎ እውን ይኣብየካ እዩ። ግዴታ ኣይኮነን እቲ ሙዕጂዛ መፂኡ ኩሉ ሰብ ክቕበል ማለት ኣይኮነን። ላኪን እዚ እንታይ እዩ? ደሊል እዩ፣ መርትዖ። ፅባሕ ንግሆ ንዕኡ መትሓዚ ማለት እዩ። ኣላህ ስብሓነሁ ወተዓላ ወላ ጭብጥታት ከይሃበና ከሎ፣ ወላ እውን ተኣምር ከይሃበና ከሎ እኹል እዩ ነይሩ። እቲ ረሱል መፂኡ ወይ ከዓ እቲ ሓቂ ክንገረና ከሎ ነቲ ሓቂ ክንቅበል እዩ ነይሩና። ላኪን ኣላህ ስብሓነሁ ወተዓላ ብዝያዳ ነቲ ሓቂ ንክንቅበሎ እውን እንታይ ይልእኽ ነይሩ ማለት እዩ? ምስቶም ኣንብያ ሙዕጂዛ ህቦም ነይሩ ማለት እዩ፣ ዝያዳ እቲ ሰብ ክኣምነሎም ምእንቲ። ላኪን ወዲ ሰብ ክኣምን ድልውነት እንተ ደኣ ዘይብሉ ኮይኑ፣ ወላ እውን ሙዕጂዛ እናረኣየ ከሎ፣ ተኣምር እናረኣየ ከሎ ይኣቢ ማለት እዩ። وإني عذت بربي وربكم أن ترجمون። عذت بربي أي لجأت፣ ናብ መን ይዕቆብ ማለት እዩ። ኣነ ኸዓ ናብቲ ጎይታይን ፈጣሪየይን፣ ኣብቲ ጎይታኹምን ንዓኹም ዝፈጠረን ዝመልከኩምን ናብኡ እየ ዝዕቆብ። ካብ ምንታይ? أن ترجمون። الرجم العلماء فسروه بمعنيين، إما قالوا الرجم، قال ابن عباس هو الرجم باللسان وهو الشتم، يعني ምፅራፍን ምፅላምን፣ ፀይቂ ዝኾነ ወይ ከዓ ፅያፍ ዝኾነ ዘረባ ጌርካ ንሰብ ምክፋእን፣ ካብዚ እውን ከምዚ ዓይነት ጌርኩም ከይትምልሱለይ ኣነ እውን ናብ መን ዕቆብ እብል ማለት እዩ? إلى الله سبحانه وتعالى፣ ናብቲ ጎይታይ፣ ናብቲ ጎይታኹም። والقول الآخر قال قتادة الرجم بالحجارة، والرجم بالحجارة ብምንታይ ይድርብይዎ ማለት እዩ? ብእምኒ ገይሮም። وكله طبعا حصل። ቅድሚ ሕጂ እቶም ኣንብያ ገሊኦም እቲ ህዝቢ ምእማን ኣብዎም፣ ገሊኦም ዝቐተልዎም ኣለዉ ማለት እዩ፣ ብእምኒ ጨፍጪፎም። ዝፀረፍዎም ከኣ ኣለዉ። ስለዚ እዚ ነገር እዚ ይግበር ስለ ዝነበረ፣ እቶም ከሓድቲ ናቶም ጠባይ ስለ ዝነበረ፣ ነቶም ኣንብያ ምቕታልን ምክፋእን ምንሻውን ስለ ዝነበረ፣ ነቢላህ ሙሳ ዓለይሂ ሰላም يتعوذ من ذلك فيقول وإني عذت بربي وربكم أن ترجمون الذي خلقني وخلقكم። እቲ ሓደ እዩ ጎይታይን ጎይታኹምን፣ ኣነ ኸዓ ናብ መን? ናብ ኣላህ ስብሓነሁ ወተዓላ ዕቆብ ኣለኹ፣ ምእንቲ ብዝኾነ ይኹን ክፉእ ነገር ከይተቐርቡኒ። فهو أن ترجمون በቲ ክልተ ዓይነት ተፍሲር ዝሃቦ እንተመጺና፣ السوء باللسان والسوء باليد፣ ያኒ ብዝኾነ ይኹን፣ ያኒ ብተግባር ይኹን ወይ ከዓ ብቃል ይኹን ሲ ካብ ኩሉ መልሓስኩምን ካብ ኣእዳውኩምን ጎይታ ከድሕነኒ እውን ናብኡ ይዕቆብ ኣለኹ ይብል ማለት እዩ። وإن لم تؤمنوا لي فاعتزلون። ኣነ ዝገደድኩዎ የለ፣ ኣነ እውን ብሓይሊ ኣይብለኩምን እየ፣ እንተዘይኣመንኩም ክቐትለኩም እየ፣ ክሓርደኩም እየ ኣይበልኩኹምን። ኣነ ዳዕዋ ጥራይ እየ ዝገብር ዘለኹ። ስለዚ እንተ ደኣ ዓጂቡኩም፣ እንተ ደኣ ተቐቢልኩሞ፣ መርሓባ፣ ጽቡቕ፣ እዚ እቲ ዘድልየኒ። እንተ ደኣ ምቕባል ኣቢኹም ኣይንደሊና ትብሉ እንተ ደኣ ኣለኹም ኮንኩም ከኣ ግደፉኒ፣ فاعتزلون። እቲ ዝቕበል ይቀበል፣ እቲ ላኪን ንዓይ ክትክልክሉኒ፣ ነቶም ክቕበሉ ድልውነት ዘለዎም ከኣ ንዕኦም ዕንቅፋት ክትኮንዎምሲ የብልኩምን። فلا تتعرضوا لي ودعوا الأمر بيني وبينكم مسالمة። ያኒ እቲ ዳዕዋና ብሰላም ይኹን። كلهم أسلم እንድሕር ብሰላም ገዲፎም ኩሉ እስላም እዩ። كلهم أسلم ነይሩ። ما هو هذا أصل፣ እሱ እቲ እስልምና ተዳሪእናዮ፣ ወላ ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም እቲ ዳዕዋ ናይ ኣንቢያ እንተዳሪእናዮም፣ ኩሎም እቶም ኣንቢያ ብሰላም እዮም መጺኦም። ነቲ ህዝቢ እውን እቲ ዳዕዋ ዝገብርዎ ዝነበሩ ኩሉ ብሰላም። መን እዩ ትጅምር ነይሩ? እቶም ጸላእቲ ንሶም እዮም ዝጅምሩ ነይሮም ማለት እዩ። ብመልሓሶም ኣይገድፉኻ፣ ብእዳዎም ኣይገድፉኻ፣ ብውዲት ኣይገድፉኻ፣ ብኻልእ ብዝኾነ ይኹን እሶም እዮም ዕንቅፋታት ዝፍጽሙ ማለት እዩ። ዳሕራይ እንተ ደኣ ክትምልስ ፈቲንካ ናባኻ መጺኦም እዚ ነግራም ይብሉኻ ማለት እዩ። ጠይብ፣ እቲ ነግርምና ናቶም ከ ኣበይ ነይሩ? ሕጂ ነቢና ሙሳ ዓለይሂ ሰላም ንሪኦ ኣለና ማለት እዩ። እንተ ደኣ ኣሚንኩምኒ ጽቡቕ፣ ተዘይ ኣሎ ኸኣ ግደፉኒ። ኣይትዛረብ፣ ኣይትናገር፣ ኣይትዓልም፣ ኣይትምሃር ኣይትበሉኒ። وإن لم تؤمنوا لي فاعتزلون። ከምኡ እናበለ እቲ ዳዕዋ እናሃቦም እንከሎ ነዊሕ ግዜ ጸኒሑ ማለት እዩ። እዞም ሰባት እዚ ግን ላ ይኣመኑ ወላ እውን ክገድፍዎም ኣይደለዩን። ንሙሳ ይኹን ነቶም በኒ እስራኤል ኩሎም እውን ንህዝበይ ሒዘ ክወፅእ እንተ ደኣ ኢሎሞ፣ እንታይ ኢሎሞ ማለት እዩ? ኣይትወፅእን ኢኻ። እንታይ ደኣ ንሕና፣ እቶም ሓያላት ንሕና ኢና፣ ንስኹም ኩሉ ግዜ እንታይ ክትኮኑ ኣለኩም? ኣብ ትሕቴና ክትነብሩ ኣለኩም፣ ንዓና ምሉኻት ናህና ኢኹም እናበሉ ኣሸግርዎም ነይሮም ማለት እዩ። እቲ ግዜ ምስ ነውሐ፣ ምቕባል ምስ ኣበዩ፣ ሙሳ ዓለይሂ ሰላም دعا ربه أن هؤلاء قوم مجرمون። ያኒ ኸላስ እዚኦም ሲ እዚ ኩሉ ዳዕዋ ገይረሎም፣ እዚ ኩሉ ኣምሂረዮም፣ እዚ ኩሉ ዓሊመዮም፣ እዚ ኩሉ ኣያታት ወሪድዎም ሲ ወይ ከዓ እዚ ኩሉ ተኣምር እናተነገሩ ከለዉ ወላ ሓንቲ ካብቲ መርገጾም ፈቐቕ ኣይበሉን። በል በንጻሩ ሕራይ ሕራይ ይብሉ፣ ጽባሒቱ ይጠልሙማ ነይሮም። كلما نزل عليهم عذاب، كلما نزل رأوا آية፣ ምልክት ገለ ክርእዩ ከለዉ፣ ሕጂ يا موسى ادع لنا ربك፣ እዚኣ እንተ ደኣ ሓሊፋ ክንኣምን ኢና። فلما كشفنا عنهم الرجز إذا هم ينكثون። ጠላማት ነይሮም ማለት እዩ። ኣስለን ከሓዲ ኩሉ ግዜ ጠላም እዩ፣ ኢማን የብሉን። قال فدعا ربه أن هؤلاء قوم مجرمون. فقالوا هذا دعاء بوصف الحال። እቲ ዘለዎ ኩነታት ما قال يعني ንገዛእ ርእሱ እቲ ዱዓ ሕጂ እንተ ደኣ ርኢና፣ طبعا النبي دعا قال وقال موسى في آية أخرى ربنا إنك آتيت فرعون وملأه زينة وأموالا في الحياة الدنيا ربنا ليضلوا عن سبيلك ربنا اطمس على أموالهم واشدد على قلوبهم فلا يؤمنوا حتى يروا العذاب። هذا دعاء دعا عليهم። لكن ኣብዛ እዚኣ ዱዓ ግን እንታይ ነይራ እቲ መጀመርያ ማለት እዩ? دعا هؤلاء قوم مجرمون። ያ ረቢ ትሪኦም ኣለኻ፣ እዚኦም ሲ ተስፋ የብሎምን። طلب من الله الهداية فين يروح يطلب هنا؟ فدعا ربه أن هؤلاء قوم مجرمون። يعني الحالة وصلت إلى هذه يعني حالة، لأنه قالوا أنه لما العبد يصف حالته هذا يعتبر من أبلغ أنواع الدعاء. كذلك، يعني كأنه يدعو ኣንታ ረቢ፣ يعني كل شيء تراه، يعني ትሪኦ ኣለኻ በፂሕዎ ዘሎ። فالحال أبلغ من الدعاء، كأنه እቲ ኩነታት በፂሐዮ ዘለኹ፣ እቲ በፂሑ ዘሎ ትሪኦ ኣለኻ። فأنت اجعل بيني وبينهم، خلاص ድሕሪ ሕጂ ካብዚ ንላዕሊ ዝገብሮ የለን፣ ተስፋ የብሎምን። فعند ذلك الله سبحانه وتعالى طبعا أمره أن يخرج بني إسرائيل. ክወፁ ከለዉ እውን መዓስ ውፅ ኢልዎም ማለት እዩ። فأسر بعبادي ليلا إنكم متبعون. لأنه خلاص ተስፋ የለን፣ ቀትሪ ኮይኑ ወይ ከዓ طبعا ፊርዖን ክልክሎም እዩ ነይሩ፣ ክወፁ ይከኣሉን። كما قال الله سبحانه وتعالى: ولقد أوحينا إلى موسى أن أسر بعبادي فاضرب لهم طريقا في البحر يبسا لا تخاف دركا ولا تخشى. هذا وحي من الله سبحانه وتعالى. ካብ ኣላህ ስብሓነሁ ወተዓላ እዚ ትእዛዝ እዚ መፂዎም ማለት እዩ። ከምቲ ዝተኣዘዞ ቀትሪ ክወፅእ ኣይከኣለን፣ لأنه ክልክልዎ እዮም። ላኪን ደቂሶም ከለዉ ሕጂ على الأقل እንታይ ክኸይድ ይኽእል ማለት እዩ። ገና ከይሰምዑ ከለዉ፣ ከየበሉ ከለዉ፣ ክሳዕ እቲ ወረ ዝበፅሖም ገለ መሳፋ ይጓዓዝ ማለት እዩ። ብለይቲ ተበጊሶም፣ ላኪን كذلك ኣላህ ስብሓነሁ ወተዓላ እውን ነጊሮም፣ ድሕሪኹም ክስዕቡኹም እዮም። فأسر بعبادي ليلا إنكم متبعون. ብድሕሪኹም ክመፁ እዮም፣ ኣይገድፉኹምን እዮም። ላኪን طبعا ኣዚዝዎ ኣላህ ስብሓነሁ ወተዓላ፣ لكن لا تخشى، قال في آية أخرى: لا تخشى دركا، يعني ወላ ሓንቲ ያ ሃላክ ክመፀካ ኣይትፍራህ፣ ወላ እውን ከርክቡን እዮም ኣይትበል ኢኻ። لا تخاف دركا ولا تخشى. فكما أمره الله سبحانه وتعالى ተበጊሱ ማለት እዩ። ምስ ተበገሰ እውን ኣብቲ ባሕሪ ምስ በፅሐ፣ كما أمره الله سبحانه وتعالى፣ ነቲ ባሕሪ ምስ ረኣዮ፣ طبعا መሕለፊ ነበረን፣ ብድሕሪኡ ሰራዊት ኩሉ ናይ ፍርዖን እውን ክመፅእ ተራእዩ ማለት እዩ። ፀላኢ ብድሕሪኻ፣ ባሕሪ ቅድሚኻ፣ እንታይ ትገብር? ኣብቲ ምጥላቕ፣ ኣብቲ ድማ ክልቲኡ ሃላክ ኮይኑ ማለት እዩ። حتى قال قومه إنا لمدركون. يا موسى، خلاص ኣርኪቦምና፣ እንታይ ክንገብር ኢና? طبيعة بشر طبعا ፈርሁ ኣለዉ ማለት እዩ። مع أنه يعلم أن موسى ኣሎ خلاص، لكن ፍርሃት እዛ ነፍሲ يعني ትፈርህ እያ يعني ኩሉ ግዜ። قال كلا إن معي ربي سيهدين. ኣብሽሩ ኢልዎም፣ ኣነ ኣላህ ስብሓነሁ ወተዓላ ይተበገስ ኢሉኒ፣ ሒዝካዮም ውፃእ። ስለዚ ኣላህ ስብሓነሁ ወተዓላ መንገዲ ክገብረልና ኢልዎም ማለት እዩ። فالله سبحانه وتعالى أمره بضرب البحر፣ ነቲ ባሕሪ በታ ኣብ ኢዱ ዝነበረት በትሪ፣ ብዙሕ ኣያታት ዝረኣየት ማለት እዩ። ነታ ባሕሪ ምስ ሃረማ፣ እዛ ባሕሪ ኣብ 12 መንገዲ እውን ተኸፊታትሎም ማለት እዩ። كل فرق كالطود العظيم፣ ልክዕ ከምዚ እቲ ማይ ከም ጎቦ ኮይኑ ማለት እዩ፣ ዘይንቀሳቐስ ማይ سائل ፈሳሲ እዩ። ከምቲ ጎቦ እንታይ ክኸውን ነይርዎ ማለት እዩ? ክፈስስ። ላኪን ሕጂ እንታይ ኮይኑ ማለት እዩ? ከም እምኒ፣ ከም ጎቦ እቲ ዘለዎ ቦታ ደው ኢሉ ማለት እዩ። فسبحان الله على قدرة الله. نعم، يفعل ما يشاء. وأمره وقال: واترك البحر رهوا إنهم جند مغرقون. أين الخوف حق موسى؟ طبعا ሙሳ ዓለይሂ ሰላም ምስ ሓለፈ፣ ኣላህ ስብሓነሁ ወተዓላ ሙዕጂዛ ገይሩሉ፣ خلاص ምስ ሓለፈ፣ خلاص ሕጂ ምእንቲ ከይመፁ ኣብ መንጎኦም እንታይ ክኸውን ደልዩ ማለት እዩ? ዝኽልክሎም ክህሉ ኣለዎ። እቲ ማይ ክምለስ እሞ خلاص ክሓልፉ ከም ዘይክእሉ። فدعا الله سبحانه وتعالى፣ ከም ዝገ፣ لكن الله سبحانه وتعالى እንታይ ኢልዎ? اترك البحر رهوا. فلما جاوز أراد موسى، طبعا እንታይ ሓሲቡ ማለት እዩ? خلاص ካልኣይ ግዜ ሃሪሞ ኣብቲ ዝነበሮ ምእንቲ ክምለስ። لكن الله سبحانه وتعالى قال: واترك البحر رهوا كما طريقا ساكنا፣ ከምቲ ዘለዎ ግደፎ ኢኻ፣ እቲ ዘለዎ ደው ኣብሎ፣ كهيئته وامضه، أو قالوا رهوا طريقا يبسا፣ ከምቲ ዘለዎ እቲ መንገዲ ግደፎ ኢኻ። طبعا እንተ ደኣ ከምኡ ክገድፎ ኮይኑ ከይመፁኒ፣ طبعا እቲ ሓሳብ ነይሩ፣ እቲ ሻቕላ ነይርዎ ማለት እዩ ነቢላህ ሙሳ ዓለይሂ ሰላም። لكن الله سبحانه وتعالى قال: واترك البحر رهوا إنهم جند مغرقون. ኣላህ ስብሓነሁ ወተዓላ እንተ ደኣ ሕጂ እቲ ማይ ከምቲ ዝነበሮ ተመሊሱ ኣይቀርቡን እዮም። لكن ኣላህ ስብሓነሁ ወተዓላ ከህልኮም ስለ ዝደለየ ኣብቲ ነቓጽ ቦታ ክኣትዉ ኣለዎም ማለት እዩ። እምበኣር ትሕልፍ እያ መንገዲ ኢሎም ክኣትዉ እዮም። ከምቲ ሙሳ ዝሓለፈ ንሕና እውን ክንሓልፍ ኢና ኢሎም ክኣትዉ እዮም ማለት እዩ። فبشره الله سبحانه وتعالى لموسى፣ እዞም ሰራዊት እዚኦም ኩሎም ክጠልቁ ከም ምዃኖም። ፈላ ተኽሻ፣ ኣይትፍራህ፣ ከርክቡና እዩ ዝበሃል የለን፣ ኩሎም ክነጥልቖም ኢና ኣብዚ ባሕሪ እዚ ኢሉ ኣላህ ስብሓነሁ ወተዓላ ይነግሮ ማለት እዩ። ምስ ኣተዉ ኣላህ ስብሓነሁ ወተዓላ ነቲ ማይ ነቲ ባሕሪ ከምቲ ዝነበሮ ከምኡ ገይሩ መሊስዎ ማለት እዩ። መንገዲ የለ ገለ የለ፣ ኩሎም ኣብኣ ሕጂ ፊርዖን ምስ ሰራዊቱ ኩሉ እንታይ ኮይኑ ማለት እዩ? ጠሊቑ ማለት እዩ። ፈላህ ስብሓነሁ ወተዓላ ሕጂ ሹፉ፣ ወትሩክ ልባሕረ ረህወን ኢነሁም ጁንዱን ሙግረቁን። ዓላ ጡል ናበይ ከይድ ንብላ ማለት እዩ? ማዕና ኸላስ እንታይ፣ ያኒ ሕጂ ማፊ ዳዒ፣ ምስ ኣተዉ ኣብኡ ሕጂ እቲ ማይ ከም እንደገና ኣቢልዎም ኩሎም ሞይቶም ዝተረፈ የብሉ። ኣብኡ ኸላስ ዓላ ጡል ናብ ምንታይ ኣትዩልና ማለት እዩ? እዞም ሰባት እዚኦም ሕጂ ኣበይ ነይሮም? ያኒ ፊ ላሕዛ እሶም ንበኒ እስራኤል ሰራዊት ሒዞም ብሓይሊ መፂኦም፣ ሓይሎም ዓጂብዎም ክመልስዎም እዮም ሓስቡ ነይሮም ማለት እዩ። ፈካን ፊሆም ሁማ ኣብ ዕሉው እዮም ነይሮም ማለት እዩ። ኣብቲ ተከቡር ነይርዎም፣ ሓይሊ ነይርዎም፣ ኒዕማን ዕረፍትን ሽሻያት ኩሉ ኣብ ኢዶም እዩ ነይሩ። በኒ እስራኤል ክወፁ ከለዉ ሃዲሞም እዮም ወፂኦም፣ ጥራይ ኢዶም እዮም ወፂኦም፣ ዝወሰድዎ ነገር የብሎምን። እታ ሩሖም፣ እታ ነፍሶም፣ ዛቱ እታ ሩሖም ከይስእንዋ ይፈርሁ ነይሮም ማለት እዩ። እዚኦም ሓይሎም ዓጂብዎም ንዕኦም ንኸርክቡ መፁ ነይሮም ማለት እዩ። ፈላህ ስብሓነሁ ወተዓላ ሕጂ ኣብዛ ባሕሪ እትዩ ኩሎም ምስ ወደኦም ቃል ከም ተረኩ ምን ጀናትን ወዕዩን። ሃኡላ እዚኦም እዮም ሕጂ ላ ፊ ላሕዛ፣ ያኒ ሕጂ እዚኣ እንታይ እያ? ክንደይ ወሲዳ እዚኣ ሕጂ? ኸላስ ፊ ሰዋኒ፣ እታ ባሕሪ ምስ ኣጥፍኣቶም፣ ኣብዛ ባሕሪ ላቲ ገዛ የለ፣ ንብረት የለ፣ ሃብቲ የለ። ኸላስ ግብ ኢሉ ማለት እዩ ኩሉ። ነፍሶም ስኢኖም፣ እቲ ዝነበርዎ ሽሻይ። ሕጂ ኣብታ ዓዶም ኮፍ ኢሎም ነይሮም ተዝኾኑ፣ ኸላስ ካብ ከዱ ባዕሎም ፈልጡ ኢሎም ተዝኾኑ፣ ሙምክን ኣላህ ስብሓነሁ ወተዓላ ዕድል ምሃቦም። ኣይ፣ ዓለ ኣገልታ ኣዱንያ ኣብ ክሕደት ኣለዉ፣ ማፊ፣ ላኪን እቲ ስቓይ ወይ ከዓ እቲ ናይ ኣዱንያ መቕጻዕቲ ምደንጎየሎም ነይሩ። ላኪን ተጀበሩ፣ ምስማዕ ኣብዮም፣ ባዕሎም እታ መቕተልቶም ወይ ከዓ እታ መቕዘፍቶም፣ እታ ቦታ ዝሞቱላ ናብኣ ኣትዮም ማለት እዩ። ፈላህ ስብሓነሁ ወተዓላ ያሕኪ። እቲ መጀመርያ ጠብዓን፣ ሃኡላኢ ሽርዚመቱን ቀሊሉን ወኢነሁም ለና ለጋኢዙን። ያኒ ጠብዓን ወላ ሓንቲ ሓታ ኣብቲ ቁጽሮም ከማን ሰብ ኣይቆጸርዎምን ማለት እዮም። እንታይ ክገብሩ እዮም እዚኦም? ክንደይ ሰባት እንድዮም? ጠብዓን ሙሳ ወሃሩን ወበኒ እስራኤል ውሑዳት እዮም ነይሮም። ፈሁም ነዘሩ ጠብዓን ለም የንዝሩ ኢላ ቁወት ላህ፣ ናይ ኣላህ ስብሓነሁ ወተዓላ ሓይሊ፣ ናይ ኢማን ሓይሊ ንዑ ይረኣዩን። ጥራይ እቲ ናቶም ሓይልን እቲ ናቶም ክእለትን ንሱ እዩ ኣዒርዎም፣ ንዕኡ እሱ እዩ ሸፊንዎም ማለት እዩ። ፈላህ ስብሓነሁ ወተዓላ ዩዘኪርሁም ከም ተረኩ ሚን ጀናትን ወዕዩን፣ በሳቲን በብዓይነቱ ዘራእትን በብዓይነቱ ፍሩታን ካልእ ዓይነት ዘለዎ፣ ወዕዩን በብዓይነቱ ማይ ዝነዝሕ ወይ ከዓ ዓይነታት ዝፈስስ፣ ወዝሩዕ በብዓይነቱ ዘርእታት። እዚ ኩሉ ንመን እዩ ነይሩ ማለት እዩ? ወመቃሚን ከሪም፣ ኣብ ጽቡቕ ቦታ፣ ኣብ ለምለም ቦታ፣ ሃብታም ቦታ። መቃም ኣይ ዩቂሙን፣ ኣብ ምንታይ ይነብሩ ነይሮም? እቲ ናብራ ናቶም ንገዛእ ርእሱ ከሪም፣ ክቡር እዩ ነይሩ ማለት እዩ። ዓዲ ሽሻይ ነይሩ እቲ ዝነብርዎ ሽሻይ። ፈላህ ስብሓነሁ ወተዓላ ሃኡላ ኣብዚ እሶም እዮም ድማ እቶም ዓበይቲ ዓዲ ዝቑጸሩ ነይሮም ወይ ከዓ ሓይሊ ዝነበሮም። ላኪነሁም ኣበው ወነዕመትን ካኑ ፊሃ ፋኪሂን። ዒሻ፣ ጽቡቕ ናብራ፣ እዚ ዘይበሃል። የተፈከሁን፣ ድላዮም ይበልዑ፣ ይሰትዩ፣ ይስሕቁ። ደስ ዝበሎም ክዳን፣ ደስ ዝበሎም ብልዒ፣ ደስ ዝበሎም ናብራ፣ ከም ድላዮም እንቀሳቐሱ፣ እዚ ኩሉ ረኺቦም ነይሮም። ንሶም ዓዶም ባዕሎም የመሓድሩ፣ ንሶም ነጋውስ፣ ንሶም ሓለፍቲ፣ ንሶም ሰራዊት ኮይኖም ኣብዚ ደረጃ እዚ በጺሖም ነይሮም ማለት እዩ። ላኪን እዚ ኩሉ ብሓንቲ ለይቲ ትማሊ በይ ሓዲሮም፣ ሎሚ ንግሆ ኣበይ ኣለዉ? ኩሎም ጠፊኦም። ፊ ሰቢሓ ዋሒዳ ፋረቁ ዱንያ። እዚ ኩሉ ገዲፎሞ ከይዶም ማለት እዩ። ትጽበዮም ዘሎ ከኣ ሳሩ ኢላ ጀሃነም ወቢእሰል መሲር። ፈላህ ስብሓነሁ ወተዓላ እዚ ነገር እዚ፣ እዚ ዛንታ ንመን እዩ ዝወሃብ ዘሎ? ንቁሬሽ፣ ነዞም ነቢና ሙሓመድ ሰለላሁ ዐለይሂ ወሰለም ኣብዮም ዘለዉ ማለት እዩ። ثم في آخر الآية قال: كذلك وأورثناها قوما آخرين. طبعا በኒ እስራኤል ዝኸውን ካልኦት ኾኑ እቲ ዝነበረ ናብራ መን ወሲድዎ? እቶም ኣብ ኣዱንያ ዝተረፉ። ላኪን እቲ በዓል ገንዘብ፣ እቲ በዓል ሓላል ኣበይ ኣሎ? غرق ገዲፍዎ ኸይዱ ማለት እዩ። فما بكت عليهم السماء والأرض. قالوا እንታይ ማለት እዩ? فما بكت عليهم السماء والأرض. لأن العبد، الإنسان، إذا كانت له أعمال صالحة، እንተ ዓመል ሳልሕ ኣለዎ እንተ ደኣ ኮይኑ፣ እቲ ኣብ ኣዱንያ ከሎ ዝሰግደሉ ዝነበረ ቦታ፣ ሰናይ ዝገብረሉ ዝነበረ ቦታ፣ قالوا يفتقده፣ ኣበይ ኣሎ እዚ ፉላን እዚ ዒባዳ ዝገብር ዝነበረ? وفي السماء برضو እቲ ኣዕማል ሳልሕ ትገብሮ ዘለኻ ዝዓርገሉ ቦታን ዝኣትወሉን ኩሉ ነናቱ ኣለዎ ማለት እዩ። ስለዚ ምስ ሞትካ ኩሉ ይቋርጽ ማለት እዩ። እንተ ደኣ ረጁል ሳልሕ ነርካ ኮይንካ፣ ሕጂ እቲ ትሰግደሉ ዝነበርካ ቦታን እቲ ሰናይ ተግባራትካ ዝድይበሉን ዝዓርገሉን ዝነበረ መንገዲ፣ መንገዲ ሰማይ፣ እቲ ሰማይ እሱ ይጉህየልካ ማለት እዩ። ሳልሕ ሰብ ኣበይ ጠፊኡ እናበለ ብኣኻ ይጉሂ። فقالوا هذا هو، فلم تكن لهم أعمال صالحة تعرج إلى السماء، ولم تكن لهم أعمال صالحة كذلك في الأرض، فما افتقدهم لا السماء ولا الأرض، فما بكت عليهم السماء والأرض. بمفهوم المخالف، هل تبكي؟ ማለት ሰማይን፣ نعم. أيوة، معناها إنه السماء፣ እንተ ደኣ ዓመል ሳልሕ ኣለካ ኮይኑ ትሓዝነልካ ማለት እዩ። ስለዚ ኣይጓሃየሎም፣ መሬት ኣይጓሃየትሎም፣ ሰማይ ኣይጓሃየሎም። በል እንታይ ማለት እዩ? እንቋዕ እዚኦምሲ፣ እንቋዕ ሃለኩ እዩ ዝብል ማለት እዩ። ደስ ኣይብሎን እዩ። لأنه هذا هو. فلهذا طبعا استحقوا هذا الأمر፣ እዚ ነገር እዚ ክሕደት ስለ ዘለዎም ብኦም ዝሓትት ኣይነበረን። يقول في رواية عن ابن جرير عن سعيد بن جبير قال: أتى ابن عباس رضي الله عنهما، طبعا سعيد بن جبير قال رجل መጺኡ ናብ ሓደ ሰብኣይ፣ ናብ መን መጺኡ? ናብ እብን ዓባስ። فقال: يا أبا العباس، أرأيت قول الله تعالى: فما بكت عليهم السماء والأرض وما كانوا منظرين، فهل تبكي السماء والأرض؟ ኢሉ ይሓቶ ማለት እዩ። فهل تبكي السماء والأرض على أحد؟ ንመን እዩ ሓቲቱ ማለት እዩ? ንእብን ዓባስ ሓደ መጺኡ። سعيد بن جبير يسأل؟ لا، سعيد بن جبير يروي. سعيد بن جبير قال: أتى ابن عباس رجل، ሓደ ሰብኣይ መጺኡ፣ እሱ ኣብ ቅድሚኦም ነይሩ ማለት እዩ። ይሓቶ ማለት እዩ። እዛ ኣያ እዚኣ ምስ ቀርአ ይብሎ፣ فهل تبكي السماء والأرض على أحد؟ قال رضي الله عنه: نعم. እወ፣ ትበኪ እያ። فيقول: إنه ليس أحد من الخلائق إلا وله باب في السماء منه ينزل رزقه وفيه يصعد عمله، فإذا مات المؤمن فأغلق بابه من السماء الذي كان يصعد فيه عمله وينزل منه رزقه ففقده بكى عليه، وإذا فقده مصلاه من الأرض التي كان يصلي فيها ويذكر الله عز وجل فيها بكت عليه الأرض. وإن قوم فرعون لم تكن لهم في الأرض آثار صالحة ولم يكن يصعد إلى الله عز وجل منهم خير فلم تبك عليهم السماء والأرض. هذا رواه الإمام الطبري. فسبحان الله، طبعا እዚ ማለት እዩ ሕጂ። إذن እቲ ሰማይ፣ እቲ መሬት ኩሉ እንተ ደኣ ንሙእሚን ስኢንዎ ይጉህየሉ ማለት እዩ። እንተ ደኣ ሙእሚን ዘይኮነ ግን ፈጺሙ ኣይጉህየሉን እዩ። فما بكت عليهم السماء والأرض وما كانوا منظرين. ኣላህ ስብሓነሁ ወተዓላ ነዞም ሰባት እዚኦም እውን ኸላስ ዕድል ኣይሃቦምን። ብድሕሪ እዚ፣ ያኒ፣ ዝነዊሕ እዚ ዕድል ተዋሂቦም፣ ላኪን ኸላስ ኣብ መጨረሻ ኣብዚ ካብ በጽሑ፣ فالله سبحانه وتعالى ንኹሎም ኣብዛ ማይ እዚኣ ኣጥሊቑ ንኹሎም ኣህሊቕዎም ማለት እዩ። والله سبحانه وتعالى ንዕኦ ነቶም ጸላእቶም ኣብሪሱን ኣጥፊኡን ኣህሊቑን ንመን ተሪፉ ማለት እዩ? ንመን ናጻ ኣውጺኡ? ንበኒ እስራኤል። فقال الله سبحانه وتعالى: ولقد نجينا بني إسرائيل من العذاب المهين من فرعون إنه كان عاليا من المسرفين. فالله سبحانه وتعالى يمتن لمن؟ لبني إسرائيل. በኒ እስራኤል ኣላህ ስብሓነሁ ወተዓላ ካብ ፊርዖን ናጻ ከም ዘውጽኦም የዘኻኽሮም ኣሎ ማለት እዩ። ووصف الله سبحانه وتعالى ما كانوا عليه، እቲ በኒ እስራኤል ዝነበርዎ، قال من العذاب المهين، ያኒ ጸቕጢ ናይቶም ፊርዖን፣ ናይ ፊርዖን ኣብ ርእሲ በኒ እስራኤል ዝነበረ ከቢድ ከም ዝነበረ የርእየና ማለት እዩ። وصفه الله سبحانه وتعالى بأنه عذاب وفي نفس الوقت بأنه مهين، ብጣዕሚ ኣዋራድን ኣሕሳርን ዝኾነ ፍጹም ያኒ ሕስረትን ውርደትን ዝነበሮ ማለት እዩ። لكن لما صبروا الله سبحانه وتعالى في النهاية እንታይ ገይርዎም ማለት እዩ? نجاهم الله سبحانه وتعالى. فمهما بلغ الإنسان ያኒ ካብ ፍርዖን ዝኸፍእ የለን። እሞ ከምዚ ዓይነት እዚ እናወረዶም ከሎ እዞም ሰባት እዚኦም ሰብሪ ገይሮም ሓሊፎሞ። እሱ እውን ፍርዖን ከኣ እዚ ኩሉ እናገበረ ከሎ ብዕወት ይመሲልዎ ነይሩ መጨረሻ። ላኪን ፊ ኒሃያ መን ተዓዊቱ? እቶም ሰነፋት ዝነበሩ፣ እቶም ድኹማት ዝበሃሉ ዝነበሩ እሶም ተዓዊቶም ማለት እዩ። ስለዚ እቲ ውርደት ካብ ገለ ሰባት፣ ካብቶም መራሕቲ ይኹኑ፣ ካብ መራሕቲ ዓዲ ይኹን፣ ካብ ሓለፍቲ ይኹን፣ ካብ ገለ ዝወርደካ፣ ከምቲ ኣላህ ስብሓነሁ ወተዓላ ዝጠቕሶ ዘሎ፣ ሙምኪን የስል መርሐለት ዓዛብ ሙሂን፣ ብጣዕሚ ዘዋርድ ይኸውን፣ ንዓኻ ዘሕስረካን ንዓኻ ዘዋርደካን ዘሸግረካን ይኸውን ማለት እዩ። لذلك الله سبحانه وتعالى قال من فرعون إنه كان عاليا لأنه كان متجبر፣ ብጣዕሚ ትዕቢት ነይርዎ ማለት እዩ። ጀባር፣ ያኒ መን ከማይ ወላ ሰብ ሰብ ዘይመስሎ ስለ ዝነበረ፣ كما قال سبحانه وتعالى إن فرعون علا في الأرض وقوله كذلك فاستكبروا وكانوا عالين. فإذن علا بمعنى هو تجبر، ትዕቢት ማለት እዩ። ትዕቢት ነይርዎ፣ ጀበሩት ነይርዎ። ንምንታይ? ንሰብ ከዋርድን ንሰብ ክጸቅጥን። فهو من المسرفين. كذلك እሱ እውን እቲ ዝገብሮ ዘሎ ስራሕ ኩሉ መገዱ ዝገደፈ ስራሕ እዩ። ጠገለ ዘይብሉ፣ ኩሉ እከይ ነገራት ጥራይ እዩ ዝሰርሕ ማለት እዩ። ናይ ኸይር ስራሕ ዘይብሉ። فهو مسرف في أمره، ናይ ሰናይ ነገር የብሉን። ኩሉ እንተ ደኣ ሪኢኻዮ ስራሓቱ ጎይታ ዘይፈትዎ፣ ኣላህ ስብሓነሁ ወተዓላ ዘይፈትዎ ስራሓት ዝሰርሕ ማለት እዩ። ከምዚ ዝኣመሰለ ሰብ ኣብ መጨረሻ ኣላህ ስብሓነሁ ወተዓላ እንታይ እዩ ዝገብሮ ማለት እዩ? مهما طال الزمن፣ እቲ ግዜ ምናልባሽ ዕድል ይህቦ ኸውን፣ ላኪን ኣብ መጨረሻ ኩላህና ኣብ ኢማንና እንታይ ክህሉ ኣለዎ ማለት እዩ? ፈጺሙ ዝኾነ ይኹን ሰብ ጀባር እንተ ደኣ ኮይኑ፣ ረቢ ዘይፈትዎ ስራሕ ዓመፀኛ እንተ ደኣ ኮይኑ፣ እቲ ዝገብሮ ዘሎ ስራሓት ኣላህ ስብሓነሁ ወተዓላ ኣብ ኣዱንያ ከይቀጽዖ ኣይሓልፍን እዩ። እዚ ታሪኽ ደኣ ስለምንታይ ይንገረና ኣሎ ማለት እዩ? ክድገም ስለ ዝኾነ እኮ እዩ። ካብኡ ንኽንጥንቀቕ፣ ከምዚ ስራሓት እዚ ንኸይንሰርሕ። ተስልያ ድማ ኮነካ ንዓኻ። ምናልባሽ እንተ ደኣ ሕጂ እውን ኣብ መድረኽ ናይ ውርደት፣ ናይ ሽግር፣ ናይ ጭቆና ኣለኻ ኮይንካ፣ እሞ ካብዚ ጭቆና እዚ ክትወፅእ ዕድል፣ ሓይሊ እንተ ደኣ ዘይብልካ ኮይኑ፣ እዚ ንዓኻ እውን ብስራት እዩ። ኣጆኻ፣ ኣላህ ስብሓነሁ ወተዓላ እዚ ለይቲ እዚ፣ እዚ ጸልማት እዚ ክሓልፍ እዩ ዝብለካ ዘሎ። ዘይሓልፍ ነገር የለን። ካብ በኒ እስራኤል ዝወረዶም ዝኸፍእ ኣይነበረን። يقتل أبناءهم ويستحيي نساءهم። ኣብዚ በጺሖም ነይሮም ማለት እዩ። ኸላስ ኢሉ ድሕሪ ሕጂ እተን ደቂ ኣንስትዮ ንስራሕ ንኸዳማት ንኾና ናብ ገዛ የድልያና እየን። ዝገብርኦ ነገር እውን የብለንን። ላኪን እቶም ደቂ ተባዕትዮ ንኹሎም ዝውለድ ድሕሪ ሕጂ ክቕተል ፈሪዱ ማለት እዩ። ምእንቲ ከይሕይሉ ወይ ከዓ ተዋጋእቲ ንኸይኮኑ፣ ከየሸብሩና፣ መንግስቲ ከይግልብጡልና እናበለ ሓደ ካብቲ ዝወሰዶ ስጉምቲ እንታይ ነይሩ? ደቂ ተባዕትዮ ንክቕተሉ ጥራይ እተን ደቂ ኣንስትዮ ንክተርፋ ማለት እዩ። فوصل إلى هذه المرحلة እቲ ጀበሩት ናቱ። እቲ ካልእ ግደፎ ሕጂ። ብሓይሊ የስርሖም፣ ይጭኩኖም፣ ይጸርፎም፣ ይሃርሞም፣ የብሎም፣ ድላዩ የስርሖም፣ ይሸክሞም፣ እዚታት ኩሉ ነይሩ። ኣብ ርእሲኡ መጨረሻ እንታይ በጺሑ ማለት እዩ? ኣብ ምቕታል በጺሑ ማለት እዩ። ኣብዚ ነገር እዚ በጺሖም እንከለዉ ኣላህ ስብሓነሁ ወተዓላ ግን ኣብ መጨረሻ በቲ ኣብ ግዜ መቕተልቲ ተወለደ ቆልዓ ነቢላህ ሙሳ ዓለይሂ ሰላም ሽዑ ተወሊዱ ማለት እዩ። ካብታ ዝፈርሃ ዝነበረ ኣይደሓነን። ويمكرون ويمكر الله። ያኒ እሱ እንታይ ሓሲቡ ሕጂ ካብዞም ሰባት እዚኦም ሲ ተወሊዱ ሓደ መራሒ ኮይኑ ናብ ቦትኡ ከይሕዝ ወይ ከዓ ነዞም ሰባት እዚኦም ሒዝዎም ክኸይድ እዩ ወይ ከዓ ክሐይሎም እዩ፣ ካብ ኢድና ከውፅኦም እዩ ዝብል እዩ ሓሳብ ነይርዎ ማለት እዩ። ከምኡ እናገበረ ኢዘን መዓ እንታይ ንግበር ኢሉ ንቕተል ኢሉ። ኣብታ ዓመት ዝጀመረላ መቕተልቲ እዚ ቆልዓ እዚ ተወሊዱ። حتى تعلم قدرة الله። ኣላህ ስብሓነሁ ወተዓላ ክእለት ናቱ፣ ያ ፍርዖን ንስኻ ከምዚ ሓሲብካ፣ ጠይብ፣ ኣብታ ሰብ ተቐትለላ፣ ኣብታ ሰብ ወዲ ተባዕታይ ተቐትለላ ኣብኣ ክውለድ እዩ ዝሪ ንዓኻ ዘዋርደካ፣ ብሰንኩ እውን እስኻ ክትመውት ኢኻ። ምሽ እሱ ክቐተል ዘይኮነ፣ ካን ሙሳ እሱ ቀቲልዎ ማለት እዩ ሕጂ ንፊርዖን። ያን እሱ ክቐትሎ ሓሲቡ ድሕሪኡ ምስ መፀ ብሰንኪ ሙሳ ዓለይሂ ሰላም እንታይ ኮይኑ ማለት እዩ? ጠሪቑ፣ ጠሪቑ መይቱ። فإذن الله سبحانه وتعالى يقدر الأقدار ويمكر لك። እስኻ ላኪን ما تظن ወላ ሓንቲ እዚ ነገር እዚ ኣይትሪኦን ስለ ዝኾንካ እንታይ ይመስለካ ማለት፣ ላኪን حتى تعلم ወላ እውን እንተዘይረኣኻዮ ሕጂ ንምንታይ ይነግረካ ኣሎ ኣላህ ስብሓነሁ ወተዓላ? ከምዚ ገይሩ ዛንታ ስለምንታይ ይዝርዝረልካ ኣሎ? ዛንታ ናይቶም ሙእሚኒን፣ ዛንታ ናይቶም ከሓድቲ፣ ዛንታ ናይቶም ኣንብያ፣ ናይቶም ዝሓለፉ ኩሎም ስለምንታይ ይዝንተወልና ኣሎ? حتى لا تيأس። والنبي صلى الله عليه وسلم ቁሬሽ ክኣብይዎ እንከለዉ ወይ ከዓ ምቕባል ክኣብይዎ እንከለዉ ኣብቲ ጀበሩት ትዕቢት ክሕዞም እንከሎ፣ ያ ሙሓመድ፣ ቅድሜኻ ካብኦም ዝኸፍኡ፣ ካብ ቁሬሽ ዝኸፍእ ፊርዖን ነይሩ። ኣብ መጨረሻ ግን ሙሳ ተዓዊቱ ፊርዖን ጠፊኡ። ተስልያ ለሰሓባ፣ ነቶም ኣስሓብ ነቢ ተሸጊሮም ዝነበሩ ኣብቲ ግዜ እቲ፣ እዚ ኣያታት እዚ ኣላህ ስብሓነሁ ወተዓላ እናውረደ ነቶም ሰብ ኢማን ንዕኦም ቀጥ ንኽብሉ፣ እቶም ከሓድቲ ኸዓ ክጥንቀቑ፣ ከም ዝባሎ እዩ ኢሎም ዒብራ ንኽወስዱ ማለት እዩ። ኣላህ ስብሓነሁ ወተዓላ ነግር ነይሩ ማለት እዩ። ላኪን هل من معتبر؟ هذا هو السؤال። እዚ እናተነገረካ ከሎ፣ እዚ እናተባህለካ ከሎ ዶ ትልብም ኢኻ? መለበሚ ኮነካ ዶ? ተስተውዕል ዶ? ትዕዘብ ዶ? እንተ ደኣ ምስትውዓል ዘየሎ ኮይኑ ሽግር ኣሎ ማለት እዩ። ثم يقول الله سبحانه وتعالى: ولقد اخترناهم على علم على العالمين። ኣላህ ስብሓነሁ ወተዓላ ንበኒ እስራኤል እውን መሪፅዎም እዩ፣ ምሩፃት ገይርዎም እዩ። فاختارهم على علم، على علم معنى على علم بأنهم يستحقون። እዚ ነገር እዚ ያኒ ክምረፁ ምሩፃት ከም ምዃኖም እሶም ምሉእነት ስለ ዘለዎም፣ ኣላህ ብቑዓት ስለ ዝኾኑ እዩ ኣላህ ስብሓነሁ ወተዓላ መሪፅዎም። لكن قالوا طبعا هم على العالمين، المقصود قال عالمين، أي عالمين؟ هل هم عالمين الأولين والآخرين؟ قالوا عالمي زمانهم، ኣብቲ ግዜኦም ዝነበረ ማለት እዩ። وبين أظهرهم. فاختارهم الله سبحانه وتعالى፣ ክመርጾም እንከሎ ካብቶም ኣብቲ ግዜ ዝነበሩ ንዕኦም ምሩጻት ገይርዎም ማለት እዩ። لأن لكل زمان عالم، لكل زمان፣ ኩሉ ግዜ፣ كما قال الله سبحانه وتعالى: قال يا موسى إني اصطفيتك على الناس. أي ناس؟ ካብቶም ኣብቲ ግዜ ዝነበሩ ማለት እዩ። وليس من الأولين والآخرين، لأن الله سبحانه وتعالى أفضل الأنبياء ንመን እዩ ገይርዎ መሪፅዎ ማለት እዩ? محمد صلى الله عليه وسلم. وكما قال في مريم: واصطفاك على نساء العالمين، أي في زمانها، لأن النبي صلى الله عليه وسلم كذلك ذكر أنه خديجة رضي الله عنها أفضل نساء العالمين، وآسيا كذلك في زمانها أفضل نساء، امرأة فرعون أفضل نساء العالمين، وعائشة رضي الله عنها. فإذا ትፈድሊ ዘለዎም ኩሎም ፈፈድሎም፣ لكن كل في زمانه ክኸውን እኽእል ማለት እዩ። وآتيناهم من الآيات። ኣላህ ስብሓነሁ ወተዓላ በኒ እስራኤል መሪፅናዮም፣ ምሩፃት ጌርናዮም፣ መሪፅና እውን ሙሳ ካብኦም ጌርናዮ፣ እቲ ዲን ንሶም እውን ሒዞሞ ንክኸዱ፣ ንሰብ ንኸምህርዎ ንኽዕልምዎ እውን ተመሪፆም ማለት እዩ። ነቲ ኣላህ ስብሓነሁ ወተዓላ ዘውረዶ ክታብ ከዓ ኣብ ተግባር ንኸውዕልዎ ኣላህ ስብሓነሁ ወተዓላ ንዕኦም መሪፅዎም። وآتاهم من الآيات፣ ብዙሕ ኣያታት፣ ብዙሕ ተኣምር፣ ብዙሕ ጭብጥታት እውን ኣላህ ስብሓነሁ ወተዓላ ሂብዎም ማለት እዩ። እዚ እውን እንታይ እዩ ነይሩ ንዕኦም? ما فيه بلاء مبين። ያኒ مهما كان እቲ ልኡኽ ክመጽእ እንከሎ፣ እቲ መልእኽቲ ክወርድ እንከሎ፣ እቲ ዝወርድ ዘሎ ኣያታት፣ እቲ ዝወሃብ ዘሎ ጭብጥታት هو بلاء، ابتلاء في ፈተና ንመን እዩ? ንኹሉ እዩ ትፈትን ማለት እዩ። ንሙእሚን ፈተና እዩ፣ ነቲ ከሓዲ ኸዓ ፈተና እዩ። እቲ ዝኣመነ ክኣምን እንከሎ ተዓዊቱ ማለት እዩ። እቲ ዝኸሓደ ክሕድ እንከሎ ኸዓ ኸሲሩ ተዋሪዱ ማለት እዩ። ፈላህ ስብሓነሁ ወተዓላ እቲ ተዋህቦም ኩሉ ግዜ እቲ ኣያታት ክወርድ እንከሎ ንዓና ሕጂ እውን እዚ ቁርኣን እዚ እቲ ሱና ናይ ነቢና ሙሓመድ ሰለላሁ ዐለይሂ ወሰለም ንዓና እንታይ እዩ? ንዓና እኽትባር እዩ። ንኣምነሉ ዶ ኣይንኣምነሉን? ጠይብ ኣሚንካሉ፣ ምስ ኣመንካሉ ኸ እቲ ከተተግብሮ ተኣዚዝካ ዘለኻ ኸ ተተግብሮ ኣለኻ ዶ ተተግብሮ የለኻን? እንተ ደኣ ናሕኑ ልኣን ፊ እኽትባር ፊ እብትላእ። እዛ ዱንያ እዚኣ ኣስለን ዳሩ እብትላእ ናይ ምርመራ ማለት እዩ። እንታይ ኣያት እዚኣ ርዳእሞ? ንመን? ንበኒ እስራኤል? وآتيناهم من الآيات. من الآيات أو الآيات التوراة. እቲ ተውራት ንገዛእ ርእሱ፣ ድሕሪኡ ኸዓ المن والسلوى، نعم، موسى والمن والسلوى ንገዛእ ርእሱ፣ ካብ ፍርዖን ናጻ ምውጽኦም በቲ ባሕሪ ኣላህ ስብሓነሁ ወተዓላ ከውጽኦም ከሎ፣ هذا آية من آيات الله። ፈዚታት ኩሉ ጭብጥታት ኣያታት እዩ ነይሩ ማለት እዩ። وابتلاء። ላኪን ሓታ እንዙር፣ እዚ ኩሉ እናረኣዩ ከለዉ እውን ክንደይ ካብኣቶም ንሙሳ ዓለይሂ ሰላም የሸግርዎ ነይሮም። ኣብ መጨረሻ ሙሳ ንጎይታ ረሲዕዎ ኮይዱ ብዚ ኢሎም እንታይ ገይሮም ማለት እዩ? صنعوا عجل። ያኒ ካብዚ ኩሉ ወፂኦም واجعل لنا፣ መጀመርያ اجعل لنا إلها ኢሎም ኣብይዎም። ኸላስ ምስ ከደ ባዕሎም ጠፍጢፎም ሰሪሖም ማለት እዩ። እቲ እብትላእ ንሪኦ ኣለና ማለት እዩ። እሶም እውን ኣብ እብትላእ እዚ ኩሉ እናረኣዩ ከለዉ፣ እዚ ኩሉ እናሰምዑ እናተዋሃቦም እንከሎ፣ እቲ ገለገለ ቦታታት እውን እንታይ ክገብሩ ነይሮም ማለት እዩ? ይወድቁ ነይሮም ማለት እዮም። فالإنسان حتى مع الأنبياء ወላ ነቢ ከሎ ምሳኻ እውን እቲ እብትላእ ኣሎ ማለት እዩ፣ እቲ መርመራ ኣሎ። ንሕና ሰዓብቲ ነቢና፣ ሓታ እቶም ሰሓባ رضوان الله عليهم፣ ኣላህ ስብሓነሁ ወተዓላ ክንደይ በላእ ኣውሪድሎም። وزلزلوا زلزالا حتى يقول الرسول والذين متى نصر الله። في غزوة الأحزاب ዓብዪ በላእ፣ ዓብዪ ታሽሙ እዩ ነይሩ ማለት እዩ። هذا من البلاء نزل فيهم። ስለዚ ኩሉ ግዜ እንተ ደኣ እቲ በዓል ሓቂ፣ በዓል ኢማን ክጸሪ እንተ ደኣ ኮይኑ፣ ናይ ግድን ብምንታይ ክሓልፍ ኣለዎ ማለት እዩ? ብምንታይ እዩ ዝጻረ? በዚ ፈተነታት፣ በዚ እብትላኣት እዚ እሱ እዩ ዘጽርዮ። ፍልይ ዝበለ ናታቶም ኣያ ኣይነበረን። እቲ ሙሳ ዓለይሂ ሰላም ዝብል መሰሲ እዩ ቁርኣን። ኣያ። وهذا هو الآيات، آيات المن والسلوى ፍልይ ዝበለ ንዕኦም ይመጽዎም። ሕጂ المن والسلوى ኣብ ታሽሙ ኣይነበረን። ኣብ ግዜ ፍርዖን ኣይነበረን። እዚ ድሕሪ ፍርዖን እዩ ተረኺቡ። ኣላህ ስብሓነሁ ወተዓላ እንታይ ምስ ኣበሉ ኣብቲ በረኻ ምስ ከዱ ዝብላዕ ኣይነበረ ገለ፣ ኣላህ ስብሓነሁ ወተዓላ እንታይ ኣውሪዱሎም? أنزل عليهم المن والسلوى። ላኪነሁም ኣይዓጀቦምን። እዚ እንታይ ደልዮም ማለት እዩ? ዓደስ ወዲ ዓደስ እቲ ናይ ፉል ክበልዑ وعدسها وفومها وبصلها ኢሎም ማለት እዩ። هذا ابتلاء ذات፣ እዚ እብትላእ برضو ما صبروا። እዚ ኮፍ ኢሎም እንከለዉ ኣላህ ስብሓነሁ ወተዓላ المن والسلوى የውርደሎም ካብ ጀና ኮይኑ ካብ ላዕሊ። لا لا ኢሎም፣ يا موسى يا أخي، خلاص ጠፊሽና ኢሎም። لا ንሕና ፉል ንደሊ وعدس وما أدري إيش። ፈወዲ ሰብ ጽጋበኛ እዩ ኩሉ ግዜ። እዚ ተረኺቡ لا لا خلاص ኣይደልን እየ፣ እንታይ ደኣ እምበር ሕጂ እቲ ያኒ حتى قال أتستبدلون الذي هو أدنى بالذي هو خير። ከመይ ጌርኩም እቲ ምሩጽን ብሉጽን ገዲፍኩምሲ ነቲ ዝተሓተ መግቢ ትጠልቡ ኢልዎም ኣላህ ስብሓነሁ ወተዓላ። ያኒ እስትብዳል። ላኪን ወዲ ሰብ هكذا ከምቲ ንሕና ንብሎ፣ خلاص እዚ ጽጋበኛ ኢኻ ምሽ ትብሎ፣ እንድሕር ጥጥዑሙ ረኺቡ ዳሕራይ ነቲ ጥዑም ገዲፉ ካልእ እንተ ደኣ ከይዱ፣ خلاص ጸጊቡ ኢኻ ትብል። ፈወዲ ሰብ ጽጋበኛ እዩ ኩሉ ግዜ። ሓታ እቲ ኣላህ ስብሓነሁ ወተዓላ ዝበካ ሽሻይ ኣይትሪኦን ኢኻ። ሓታ እቲ نعمة الإسلام፣ እቲ ሰብ ሕጂ ገለ ሰብ እዚ ኒዕማ ናይ እስላም ተዋሂብዎ ዘሎ ሓንሳእ ኣብ ዓዲ እስላም ስለ ዘሎ፣ ኣብ ጽቡቕ ታሽሙ ስለ ዘሎ፣ ሕጂ خلاص እንታይ ይመስሎ? ኣይርድኦን፣ ቀሊል ነገር ገይሩ ወስዶ ማለት እዩ። وتساهل ገብር። ዓብዪ ሽሻይ ረኺቡ ከም ዘሎ እውን እቲ ናቱ ዕብየትን እቲ ናቱ ክብረትን ኣይፈልጥን። فكلما وجدت الشيء እንታይ ይመስለካ ማለት እዩ? ቀሊል። ላኪን ምስ ሰኣንካዮ ትፈልጦ ሽዑ። ربما يود الذين كفروا لو كانوا مسلمين أو مؤمنين። ላኪን እንተ ደኣ መዓስ ዳሕራይ ትጠዓስ ኮይንካ ድሕሪ እቲ ጣዕሳ ዘይጠቕመሉ እዋን هذا مشكلة ማለት እዩ። ثم يقول الله سبحانه وتعالى: إن هؤلاء ليقولون إن هي إلا موتتنا الأولى وما نحن بمنشرين. ሕጂ ናብ መን ተመሊሱ ኣላህ ስብሓነሁ ወተዓላ? ናብ ቁሬሽ፣ ናብቶም ሙሽሪኪን ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ዝነበሩ። ሓደ ካብቲ ዘይኣምንሉ ዝነበሩ ጉዳይ እንታይ ነይሩ ማለት እዩ? የውም ኣልቅያማ ዝበሃልሲ የለን። ሞትካ ከም እንደገና ምትንሳእ ካብ ቀብሪ፣ እዚ ዘበት እያ፣ ስቕ ኢልካ ሓሶት እዩ። إن هي إلا موتتنا الأولى፣ ሞት እያ እዚኣ፣ ክንሞታ ኢና፣ ድሕሪኣ ግን ምትሳእ ዝበሃል የለን። መውታ ዋሕዳ፣ ያኒ ተወሊድካ ትመውት፣ ድሕሪኣ ሓመድ ትኸውን፣ ኸላስ፣ ብኣ ድማ እታ ዱንያ ትውዳእ። ጠይብ፣ ከመይ ጌርኩም እዚ ነገር ትብሉ? ኣበይ ኣለዉ? ጠይብ፣ ሕራይ እስኪ፣ فأتوا بآبائنا إن كنتم صادقين። ሓቂ እንተ ደኣ ኮይኑ፣ እቲ ዝሞተ ሰብ ትስእ እንተ ደኣ ኮይኑ፣ ኣቦሓጎይ ደኣ ተስኡለይ ሕጂ። ኣበይ ኣሎ ኣቦሓጎይ ደኣ ዘይትስእ? ሕጂ እውን ከምኡ ይበሃሉ ኣለዉ ኣብዚ ግዜ እዚ፣ እንተ ደኣ ደኣ ኣለዉ ሰባት ገለ ብለካ ሕጂ ኣኼራ ገለ ወይ ከዓ ከምኡ መን ኣሎ ሞይቱ ዝተስአ ብለካ ማለት እዩ። ጠፊ ሓዲ ሕጂ መን ኢልኩም ከ ኣስለን ኣብ ኣዱንያ ክትስእ እዩ ሰብ? እታ ትንሳኤ ንመዓስ እያ ትበሃል ዘላ? ንየውም ኣልቅያማ። فإذن حجتكم باطلة። ያኒ እዚ ተካትዕዎ ዘለኹም እንታይ ኬፍ ትካታዕ ንስኻ? ሕጂ ኣነ ኣብ የውም ኣልቅያማ፣ የውም ኣልቅያማ ሰብ ካብ ሞቱ ኣላህ ስብሓን ክተንስኦ ኢለካ። ንስኻ ግን ሕጂ ኣተሳእየ ትብለኒ ኣለኻ። ኣነ ሕጂ ከተስኦ መዓስ ኢለካ? ወላ ኣላህ ስብሓን ወተዓላ ሕጂ ከተስኣኩም እየ መዓስ ይብለካ ኣሎ? ለው ካን ኣላህ ስብሓን ወተዓላ ገሌኹም ኣብ ኣዱንያ ከሎ ክነተስኦ ኢና ኢሉና ተዝኸውን፣ ማዕሌሽ፣ ሕቶኻ ቅቡል ነይሩ። ላኪን እንታይ እዩ ሕጂ ክትዕ እንድዩ? ንሰብ ነቲ ታሽሙ ሰብ ከተታልል ወይ ከዓ መልሲ ኣይረኸበን ንኸይትበሃል መመለሲ እንድዩ? قالوا فأتوا بآبائنا إن كنتم صادقين። ሓቂ እንተ ደኣ ኣለኩም ኮ፣ ነቶም ልኡኻን እንድዮም ከምኡ ዝብልዎም፣ ነቶም ሓቂ ዝዛረቡ፣ ያኒ ሓቂ እንተ ደኣ ኣለኩም ኮንኩም ነዞም ኣቦታትና ተንስኡልና ይብሉ ማለት እዩ። ከም ተኣምር እንተ ደኣ ኮይኑ ኣላህ ስብሓነሁ ወተዓላ ኣብ ታሪክ እውን ዝነገረና፣ ኣብ ቁርኣን ኣብ ዛንታ ዝነገረና፣ ገለ ገለ ዝሞቱ ኣብ ኣዱንያ እውን ኣተሲእዎም እዩ። في سورة البقرة ዛንታ ናይቲ ዝሞተ በታ ከብቲ ሓሪድኩም ባጌርኩም ህረምዎ ምስ በሎም ተሲኡ ማለት እዩ። وقصة في سورة البقرة اللي هو صاحب الحمار፣ እሱን ኣድጉን እናኸዱ ከለዉ ክልቲኦም ሞይቶም ማለት እዩ። እሱ ድሕሪ ክንደይ ዓመት ተሲኡ? ድሕሪ 100 ዓመት ተሲኡ። ምስ ተስአ እንታይ መሲልዎ? ክልተ ሰለስተ መዓልቲ ነዊሕ ደቂሰ፣ ክልተ ሰለስተ መዓልቲ ደቂሰ ኢሉ። ላኪን تبين له ዓመታት። انظر إلى حمارك ኢሉ ኣላህ ስብሓነሁ ወተዓላ። ተረኣዮ እንታይ ኮይኑ ጸኒሕዎ ማለት እዩ? ኣዕጽምቲ ጥራይ። ናይ ነዊሕ ዓመታት ዝሞተ፣ ናይ ሰለስተ መዓልቲ ዝሞተ ኣይኮነ፣ ወላ ናይ فانظر ረኣዮ ከመይ ጌርና ሕጂ ህየት ከነልብሶ ኢና ኢሉ እናረኣዮ ከሎ ተሲእዎ ብድድ ኢሉ ሰሪርዎ ከይዱ። እብራሂም ዓለይሂ ሰላም كيف تحيي الموتى ምስ በሎ ንኣላህ ስብሓነሁ፣ قال أولم تؤمن፣ ላ ላ ላ ያ ኣላህ ኣነ ዳ ኣምን እምበረይ በስ يطمئن قلبي ዝያዳ በስ ክሪኣ ደልየታ ከመይ ገይራ እዛ ነገር እዚኣ ትኸውን። فقال له الله سبحانه وتعالى خذ أربعة من الطير፣ ኣርባዕተ ጨራሩ ምጽእ፣ ኩለን ሕርድ ኣቢልካ ወዛዓየን የማን ጸጋም ሕውስውስ ኣቢልካ፣ ثم ادعهن يأتينك سعيا፣ እናረኣኻ ከለኻ ፍርፍርፍር ኢለን ክመጻኻ እየን። فالله سبحانه وتعالى እዚ ነገራት እዚ እውን ገይርዎ እዩ። ላኪን ما قال الله سبحانه وتعالى يوم النشور፣ ሰብ ካብ ቀብሩ ኩሉ ክትስእ እዩ ኣብ ኣዱንያ ከሎ ይበለናን፣ إنما يوم القيامة። فإذن እዚ መካትዒ ኢልኩም ኣምጺእኩሞ ዘለኹም إن هي إلا موتتنا፣ يعني قالوا فأت بآبائنا أو فأتوا بآبائنا إن كنتم صادقين، حجتكم غير مقبولة፣ ቅቡል ኣይኮነን እዚ ትብልዎ ዘለኹም ዘረባ። فالله سبحانه وتعالى يذكر كذلك ገለ ዛንታ እውን ይጠቅስ ማለት እዩ። أهم خير أم قوم تبع والذين من قبلهم أهلكناهم إنهم كانوا مجرمين። طبعا الله سبحانه وتعالى ሕጂ كأنهم يعلمون፣ يعني ቁረይሽ ክነግሮም ከሎ أهم خير أم قوم تبع፣ معنى عندهم ዛንታ ናይ قوم تبع ኣለዎም ማለት እዩ። قالوا التبابعة እዚኦም ኣበይ ነይሮም? ኣብ የመን ነይሮም ማለት እዩ። ቱባዕ كان يسمون كل ملك ዝነገሰ ንጉስ እንታይ ይስመ ነይሩ ማለት እዩ? ቱባዕ ይበሃል ነይሩ ማለት እዩ። ከምቲ ኢሎም ጠብዓን ኣብ ሓበሻ እንታይ ይስመ ኩሉ? ነጋሲ ይስመ ማለት እዩ። ጠብዓን ነጃሺ ብዓረብ፣ እሳ ኸዓ ነጋሲ። طبعا هي ممكن علاقة ኣለዋ ኸውን ብቋንቋ ዓረብ ዝኣተው። هو في اللغة العربية هو النجش، مش قال لك نجش؟ النجش إيش هو؟ زيادة. زيادة يعني في البيع النجش ብለካ أو زيادة سعر ገብራቲ። فهو ነጋሲ ዝያዳ ሰብ ማለት እዩ። ነጊሱ معناها، فإذا هي نفسها ነጋሲ፣ ነጃሽ أو ነጀሽ هي كلها. فإذا እንታይ ስመ ነይሩ? ነጋሲ እበሃል ኣብ ሓበሻ፣ ኣብ ኪስራ ድማ ኣብ በዓል ኢራን ኣብ ፉሩስ፣ ቀይሰር ኣብ ሩም፣ ነናቱ ነይሩ ማለት እዩ። እሱ እቲ ኣስማት ነይሩ ማለት እዩ። ፈዞም ቱባዕ ዝበሃሉ ኣበይ እዮም ነይሮም? ኣብ የመን ኣብ ሰባእ ነይሮም ማለት እዩ። ፈላህ ስብሓነ ወተዓላ ነዞም ሰባት እዚኦም፣ ነዞም ህዝቢ እዚኦም ምስ ከሓዱ እንታይ ገይርዎም? ኩሎም ኣህሊቕዎም ማለት እዩ። أهم خير أم قوم تبع، يعني حتى قوم تبع እውን ሃሊኮም እዮም። مع أنه ممكن ካብዞም ሙሽሪኪን እሶም ብርትዑ ነይሮም፣ ይሕሹ ነይሮም፣ ጽቡቕ ዓዲ ነይርዎም፣ ጽቡቕ ናብራ ነይርዎም፣ ሓይሊ ነይርዎም። حتى قيل إنه ካብቶም ተባብዓ ዝነበረ፣ يعني ኣይኮነን ዶ ንየመንሲ ክሳዕ ሰመርቀንድ ገታት ንውሕ ቦታታት ሒዞሞ ነይሮም፣ ተቆጻጺሮሞ ነይሮም። يعني ብሓደ ኣብ ገለገለ እዋናት እቲ ንግስነት ናቶም ኣስፋሕፊሑ ነይሩ ማለት እዩ። فالله سبحانه وتعالى يذكرهم፣ እዞም ቱባዕ እዚ ሓይልታት ዝነበሮም ኣበይ ኣለዉ ሕጂ? ኣላህ ስብሓነሁ ወተዓላ እቲ ንግስነቶም፣ እቲ ዓዶም፣ እቲ ኩሉ ዶ የብረሰሎምን እዩ? فإذا هؤلاء ليسوا خيرا منهم، ካብኦም ኣይበልጹን እዮም። والذين من قبلهم، حتى ቅድሚ ቀውሚ ቱባዕ ዝነበሩ ኸዓ ህዝቢ ዓለም ነይርዎ እንድዩ። መዓስ እሶም ኮይኖም ሕጂ? እዚ ሕጂ ትነብሮ ዘለኻ እኮ ቅድሜኻ ነይርዎ እዩ ህዝቢ፣ ቅድሜኻ ነይሩ ሰብ። ኣበይ ኣሎ እዚ ኩሉ? قال الله سبحانه وتعالى أهلكناهم، سواء من هلك بعذاب الله أو هلك ኣብኡ ከሉ ድማ ዝሃለከ ከዓ ዕድሚኡ ኣኪሉ ዝሞተ ኣሎ ማለት እዩ። ላኪን እቶም ቀንዲ ኣላህ ስብሓነ ወተዓላ ዝጠቕሶም ዘሎ መን እዮም? እቶም ዝኣበዩ፣ እቶም ከሓድቲ ኣላህ ስብሓነ ወተዓላ መህለክቲ ዘውረደሎም። ኢነሁም ካኑ ሙጅሪሚን። ሃኡላእ ኢነሁም ካኑ ሙጅሪሚን። እታ ጀሪማ ናቶም الشرك بالله والكفر بالله والاستكبار على الله. إن الذين يستكبرون عن عبادتي ኢልዎም። معنى إيه؟ اللي ما يعبد الله، ንኣላህ ስብሓነ ወተዓላ ዘየምልኽ እንታይ እዩ? هو متكبر على الله. الأصل ወዲ ሰብ ባርያ ድዩ ጎይታ? ወዲ ሰብ ባርያ እዩ። ኣላህ ስብሓነ ወተዓላ እዩ ጎይታ። ስለዚ ባርያ ንጎይትኡ እንታይ ክኾን ኣለዎ? ክግዝኦ ኣለዎ፣ ክሰግደሉ ኣለዎ፣ ከገልግሎ ኣለዎ። ኣማ እንተ ደኣ እስኻ ነቲ ጎይታኻ የማን ተበለካ እስኻ ንጸጋም ትብል እንተ ደኣ ኮይንካ፣ ተስእ ተበለካ ኮፍ ትብል እንተ ደኣ ኮይንካ፣ ንዓ ተበለካ ትኸይድ እንተ ደኣ ኮይንካ፣ ኣይተኣዘዝካን። ኢዘን እንታይ ትብል ኣለኻ ማለት እዩ? ኣነ እንተ ሓመቐ ኣነ ከማኻ እየ፣ እስኻ መዓስ ትእዝዘኒ ኮይንካ ኢኻ ትብሎ ዘለኻ ማለት እዩ። فهو يعني ትዕቢት ማለት እዩ። ከምቲ ጎይታ ኣብቲ ቦታ ናይ ጎይታ ክትከውን ዘለኻ። فالله سبحانه وتعالى هؤلاء قوم እንታይ እዮም? قوم مجرمين። ዓቢ ገበን ገይሮም ማለት እዩ። እዚ ገበን እዚ ዝገበርዎ ኸዓ ዓቢ ጌጋ ስለ ዝኾነ ኣላህ ስብሓነ ወተዓላ ኣብዚ ይዝክሮም። በዚ ናይ ሎሚ ደርስና ይፍጸም። أسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا وأن يزيدنا علما. وصلى الله على نبينا محمد وعلى آله وصحبه وسلم أجمعين. السلام عليكم. عليكم السلام.